ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ሚያርዲት ምስ ምኽትሉ ዝነበረ መራሒ ዕጡቓት ተቓወምቲ ሪያክ ማሻር ብ9 ጉንበት ኣብ ከተማ ኣዲስ ኣበባ ዝተበጽሐ ስምምዕ ሰላም ንምኽታም ጸቕጢ ከም ዝተገብረሉ ማዕከናት ዜና ገሊጸን። ንሳተን ኣብ ዝዘርግሐኦ ሓበሬታ፣ ፕሬዚደንት ሳልቫ ኪር ነቲ ዝርርብ ሰላም ንምፍራም ብፍላይ ብመንግስቲ ኢትዮጵያ ጸቕጢ ከም ዝተገብረሉ ከተማ ጁባ ምስ ተመልሰ ኣብ ዝሃቦ መግለጺ ዝሓበረ ብምጥቃስ፣ ናብ ዕርቂ ዘምርሕ ጎደና ከይተኸተልካ ብጉያ ጉያን ታህዲድን ዝኽተም ስምምዓት ውጽኢታዊ ከም ዘይኮነ ምሕባሩ ኣረዲኤን። ፕሬዚደንት ሳልቫ ኪር ብተወሳኺ ኣብታ ሃገር ተፈጢሩሉ ዘሎ ፖለቲካዊ ቅልውላው ሙሉእ ብሙሉእ ሰላማዊ ፍታሕ ክሳብ ዘይረኸበ ኣብ 2015 ክካየድ ተመዲቡ ዝነበረ ፕሬዚደንታዊ ምርጫ ንክልተ ወይ ሰለስተ ዓመታት ክደናጎ ከም ዝኽእል ብ11 ጉንበት ኣብ ከተማ ጁባ ኣብ ዝሃቦ ጋዜጣዊ መግለጺ ኣመልኪቱ። እዚ ከምዚ ኢሉ እንከሎ፣ ብ9 ጉንበት ስምምዕ ምቁራጽ ተኹሲ ዝኸተሙ መንግስቲ ሪፓብሊክ ደቡብ ሱዳንን ብሪያክ ማሻር ዝምርሑ ዕጡቓት ተቓወምትን ብምጥሓስ ናይቲ ስምምዕ ነንሕድሕዶም ይወናጀሉ ኣለዉ። እቶም ተቓወምቲ፣ ሰራዊት መንግስቲ ኣብ ዝተፈላለዩ ከባቢታት እታ ሃገር ኣብ ዝርከብ መዓስከራቶም ተደጋጋሚ መጥቃዕትታት ከም ዘካየደ ብምኽሳስ፣ እቲ ስምምዕ ኣይሰሙን ኣይሳልስቲ ኣብ ሓደጋ ወዲቑ ምህላዉ እዮም ዝገልጹ ዘለዉ። መንግስቲ ደቡብ ሱዳን ብወገኑ፣ ነዚ ዝተበጽሐ ስምምዕ ንምኽባር ናብ ሰራዊቱ ጽኑዕ ትእዛዝን መምርሒታትን ከም ዘመሓላለፈ ብምርግጋጽ፣ እቶም ተቓወምቲ ኣብ ልዕሊ ኣሃዱታት ሰራዊቱ መጥቃዕቲ ከም ዘካየዱ እዩ ዝኽሰስ ዘሎ። ብኻልእ ወገን፣ ዋና ጸሓፊ ውድብ ሕቡራት ሃገራት ባን ኪ ሙን ብወገኑ፣ ብ12 ግንቦት ንባይቶ ጸጥታ ኣብ ዘመሓላለፎ መልእኽቲ፣ ኣብ ደቡብ ሱዳን ተፈጢሩ ንዘሎ ግጭት ንምፍታሕ፣ ይቕሬታ፣ ዝተኸተመ ተኹሲ ናይ ምቁራጽ ስምምዕ ብምጥሓሱ ኣዝዩ ከም ዘተሓሳሰቦ ብምምልካት፣ መራሕቲ ክልቲኦም ወገናት በቲ ዝተኸተመ ስምምዕ ተቐይዶም ክኸዱ ጸዊዑ። እቲ ኣብ ደቡብ ሱዳን ተወሊዑ ዘሎ ግጭት እንተቐጺሉ፣ 12 ሚልዮን ህዝቢ እታ ሃገር ኣብ ከቢድ ሓደጋ ክወድቕ ተኽእሎ ከም ዘሎ እዩ ባን ኪ ሙን ኣብ መግለጺኡ ኣነጺሩ። ብ9 ጉንበት ኣብ መንጎ ፕሬዚደንት ሳልቫ ኪርን ምኽትሉ ነበር ሪያክ ማሻርን ዝተኸተመ ስምምዕ፣ ኣብ ውሽጢ 24 ሰዓት ምቁራጽ ተኹሲ ክትግበር፣ ሓድሽ ቅዋም ቅድሚ ምጽዳቖም፣ ምርጫ ቅድሚ ምክያዶምን ድማ ግዝያዊ መሰጋገሪ መንግስቲ ከቕውም እዩ ዝብል። ኣብ ሪፓብሊክ ደቡብ ሱዳን ኣብ መፋርቕ ወርሒ ታሕሳስ 2013 ብዝጀመረ ግጭት ብኣሽሓት ዝቑጸሩ ሰባት ክሃልቁ እንከለዉ፣ ልዕሊ 1 ሚልዮን ከም ዝተመዛበሉን ከም ዝተሰዱን ጸብጻባት የመልክቱ።